سلام كوراتن فتواتن تملكتنا نلمون كم تلمود محدشن اواناون زخونا حبريتاينا حزنا متينا زلنا نلومي بتعمي كابتم ازرابتي خوينم زركبو حسابات حدا زخونا بزعبا حافتنا فيفن يو حافتنا فيفن ابلومي انتاي قطيموا نزبل نجر كابلومي زعبانا كترخبو يخم مالتيو اذا حافتنا زيا انتاي غيراتو زلا بفلاي ابلومو عنتي خاليون بزعبا سبايا مودشا ويدما امانيل مودشا انتايو قطيمو نزبل نجرون حدش حبريتاينا ناباخم حيزنا قربنا زلنا اسكاب موداتا حبريتانا ون كتكاتولنا بزي اغاطامي كحبر يفوتو امو كورات تخاتلتنا كمتي متاي زبلكم مالتيو سلامتاي ون ايرساخون بفلاي اتي اب حفتنا قطيمو زلو خنتات نخلاتنا اون كم فتوتا مالتيو كم تختلتا اون زتفلاليو حساباتن كم اون زتفلاليو نغرات نا مفتح زخونون كنقبر نخونينا بزبل حساب ناباخم بسفي حيزيو قريبه زلوخ مالتيو بفلاي دما اذا حفتنا زيا بزح نغرات اندا غبرتيا قنيا مالتيو بفلاي نحزبي ايرترا كتصرفون انقاريرا نحزبي كتصرف بزحات سباتون كنقفوا صنيحميم مالتيو كابزي زتبغسون بزعبا سباياون حد نجر انداتوغعيو زركب انتايو نزبل نجر دما بفلاي سبايا امانيل مودشا زتبخاله مالتيو اب حدارم صبق منوارم قدم حزي اب انترفيو اون وصيوم زهابو حساب نيروي مالتيو خالد ما بزعبا تولادوم اون اتا غوالوم مالتيو زهابو حدش حبريتاون حيزلكم يقرب زلخو انتايو اتا حساب بفلاي دما امانيل مودشا اب اسمراون بزحات سراحتታት مس سبيتو ويدما بعلت ገዝኡ مس فيفن سهله مالتيو بزح ነገር እንዳገበረት ዝመፀት حفتنا እንዳሰርሑውን መጽዮም ማለትዩ بفلاي اب سراحتي كينطبب سنطواوي سراحتታቶም ወን اب زريو ዝርከቡ ቤተሰቡን አርሱን አخبيبو ድማ ነት ስራሕ ብጽቡቅ ስራሕትታት እንዳላለ ምስ ህዝቢ እንዳተላለ ማለትዩ ጸኒህዩ ካብኡ ዝተበገሰ ድማ እዛ حاونا ازي نحزيو دما تاثيرو زبل حدش حبريتا እንዳተሰمعዩ ዝርከብ انتايو بفلاي ጭምጭምታ ዝغنيه بسنكي فيفن مالتي فيفن سهله بعلت بيتو امانيل مودشا كاسرو يخوليوم እንዳተባخاليو ጸኒሑ ነይሩ مالتي بفلاي ابدواي دما زتفالاليو ነገራት ማለት ክትخفل زي خالتو 7 درهم ون كم زنبران اب حدا እንዳ ምግቢ حبشا ዝኾነ اب ናይ ኢትዮጵያ ወን ቤት ምግቢ زي خفرتو عداون كم زنبران بتدغاغام دما مسبات እንዳተባሰት اب دبي تغورو زلا تغبارات دما اب عيني بوليس ون متاو ዝዝከርዩ مالتيو بفلاي اب محورا ميديا ببسحي እንዳተዘርገሐ ዝጸንሐ እዚ حبريتا زي نلوم دما سبايا كم زاسور لايو زحبر زلو امانيل مودشا انتا غيرو تاثيرو نزبل ነገረውን بت ناي سويتو طفاتات نعو كم متحج زغيروم اسيرومو كم ዝርከቡ ዝዝከር مالتيو كاب بوليس كاب زحابو حبريتا اسكاب حج دما اب دبي كم زلان نحزبي تچوربر كم زلان ناب اسمراون كم زي تملست مالت ناب ايرترا كم زي تملستون بعلا اب سوشال ميديا وصيا تناغيرالا نبزحاتون زدناغر حساب خوينون صنيحو زنبره ناب اسمرا مملاسا ناب ايرترا مالتيو ازي حقي كم زي خونه دغيما دما تزاريبالا مالتيو قدم حج كن ناب ايرترا تخيد كم زلان اب ايرتراون كخيدي الى تكيت قريص كم زلخون كحبرلهم يفوتو الى صنيحا نحجي كن كم حماما ون زغاددلا ነገር كم زلو استفلط حبريتا زلني مخنياتو زحفتنا زيا بوزح حاششون توسد كم زنبرت بفلاي تا بقربا تفلطا مونيكاون نعا اندا تزاربتا ابز نبرتلو لايف رينا يانا مالتيو اب لايف وصيا بزعبا حفتنا فيفن ون بوزح ነገር ክትናገር ሰሚዕና ያይና مالتيو اذا مونيكا تبهل ايرتراويت حفتنا بفلاي دما اذا فيفن مالتيو ዘለዋ ናይ ጥዕና ጸገም እውን እንዳገረዳ ከም ዝመፀን ንምሕካም ድማ ናብ ዝተፈላልዩ ሃገራት ተዘዋወረ ከም ዝነበረትን በቀረባ ዝፈልጥዋ ሰባት ይሕብሩ ኣለው ማለትዩ ክሕብሩውን ጸኒሖም ንሕዚኡ ድማ ኣብ ዱባይ ከም ዘላን ኣብ ዱባይ ድማ ዝተፈላልዩ ነገራት ኣብ ቤት ምግቢ ይኹን ኣብ ካልኦት ቤት መዘናግዕውን እንዳኸደት ዕግርግር ትፈጥር ከም ዘላን
ነዚኣ ዝፈልጥዋ ኩሎም ሰባት ድማ ዓገብ ክትብል ካብቲ ተግባራ ከይድኩም ክትሕግዝዋ ይግባእ እንዳበሉ እዮም ዝርከቡ ብፍላይ ድማ እቲ ዘላቶ ኩነታት ብጣዕሚ ኣተሓሳቢ ከም ዝኾነን ኣብ ናይ ኣእምሮ ሕማም ዝሕበር ዘሎ ማለት እዩ ክቡራት ተኸታተልቲ እዛ ሓፍትና ድማ ብፍላይ እቲ ሰብኣያ እውን ኣብ እስሪ ክፀንሕ ከም ዝገበርዎን ብምንታይ ምክንያት እዩ ንዝብል ድማ ናይ ብዙሓት ሰባት ፈተውቲ ማለት እዩ ሞደሻ ሕቶ እዩ ነይሩ ይኹን ዳ እምበር ንሕዚኡ ምላሽ ክህብ መንግስቲ ኤርትራ እውን ማለት ፖሊስ ኤርትራ እውን ምላሽ ከም ዝሃበ እዩ እንዳተሓበረ ዝርከብ ኣብ ማሕበራዊ ሚድያ ከምቲ ንሪኦ ብፍላይ ኣብ ዩቲዩብ ድማ ናይዚ ሓውና እዚ ማእሰርቲ ዝተፈላለዩ ሰባት ብዙሓት ሰባት እውን ይቃወምዎ ከም ዘለው እንዳተሓበረ እዩ ዝርከብ ማለት እዩ ካሊእ ድማ እንታይ እዩ ብዛዕባ ኣብ ዓፋር እውን ሓደ ሓበሬታ በፂሑ ነይሩ እንታይ እዩ ዝብል ነዚ ሓበሬታ ድማ ኣብ እቲ ከባቢታት ገጠር ዓፋር ማለት እዩ ዝርከቡ ጓሳታት ወይ ድማ እቶም ሓለውቲ ከፍቲ ንሓንቲ ላሕሚ ኣብ ዘዋልዱላ ሰዓት ክልተ ርእሳ ናይ ሰብ ዝመስልን ከምኡውን ካብ ክሳዳ ንድሓር ድማ ናይ ምራኽ ዝመስል ወይ ድማ ናይ ቢተይ ዝመስል ሰውነት ከም ዝወለደት እዩ እታ ላሕሚ ተገሊፃ ዘላ ብፍላይ ድማ እዛ ላሕሚ እዚኣ ክልተ ርእሲ ዘለዎ እቲ ርእሲ ድማ ናይ ሰብ ስሩዕ ኣፍንጫን ከምኡውን ናይ ኣፍ ቅርፅን ዘለዎ ኮይኑ ተፈጢሩ ዘሎ ብጣዕሚ ድማ መገረምን ጸሎት ክንገብረሉ ዝግባእ ጉዳይ እዩ ነይሩ ናይ ማን ምስመን ርክብ ስለ ዝገበረት እዩ ነዚ ሰብ ዝመስል ከምኡውን እንስሳ ዝመስል ወሊዳ ዘላ ንዝብል ነገር ብፍላይ ናይ ብዙሓት ሕቶ እዩ ኮይኑ ዘሎ ናይ ብዙሓት እውን ጥርጣረ ኮይኑ እዩ ዝርከብ ማለት እዩ ኣብዚ ሕዚ ሰዓት እዚ ተወሊዱ ዘሎ ፍርቂ ነብሱ ናይ ሰብን ፍርቁ ነብሱ ድማ ማለት እውን ካብ ሽምጡ ንድሕሪት ካብ ጭሩን እግሩን ዘሎ ድማ እዳው እውን ናይ ኖርማል ማለት ትክክለኛ እንስሳ ናይ ላሕሚ ወይ ናይ ብዕራይ ፍጥረት ዘለውን ኣብ ክሳዱ ኣከባቢ ብፍላይ ኣብ ገፁ ድማ ጭሕም ዝበለ ዓዊ ሰብኣይ ዝመስል እዩ ተፈጢሩ ዘሎ ማለት እዩ ተወሊዱ ዘሎ እዚ ድማ ተኣምር ዘብል ኮይኑ ተረኺቡ ኣሎ ብፍላይ ድማ ነዚ ሪኦም ድማ ብዙሓት ጸሎት እንዳገበሩ እዮም ዝርከቡ ግዜ እውን ናይ መወዳእታ ግዜ ናይ መወዳእታ ዘበን ዲና ዘለና ዝብል ነገር እውን ምዚ ኣተኣሲሮም እንዳተዛረቡ እዮም ዝርከቡ ማለት እዩ ክቡራት ተኸታተልቲ እዚ ክኾነሉ ዝኻለ ምክንያት ድማ ብጣዕሚ መሕዘኒ ተባሂሉ ኣሎ በቲ ሓደ ገጽ ድማ ምክንያቱ እዚ ዘይንቡር ወይ ድማ ዘይተለመደ ካብቲ ምዃኑ ዝተላዕለ እውን እዚ ጉዳይ ብፍላይ ዓበይቲ ዓዲ እቲ ገጠራት ድማ ጸሎት እንዳገበሩ ጸሎቶም እንዳብጽሑ እዮም ዝርከቡ ናብ ፈጣሪ ካብዚ መሓረና እንዳበሉ ማለት እዩ ካልኦት እውን ኣንእሽቲ እቲ ከተማ ድማ ወይ ድማ እቲ ገጠር ድማ ናይ ዓፋር ከተማ ገጠር ማለት እዩ ድማ እተን ዓበይቲ ንእሽቲ ብፍላይ ነዚ ኩነታት ምስራያ ኣዝየን ከምዚ ሰንበዳ እዩ እንዳተሓበረ ዝርከብ ዘሎ ከምቲ ኣብ ምስሊ እውን እንዳተረኣየ ይቐኒ ብፍላይ ኣብ ዓበይቲ ቴሌቪዥን እውን እንዳተረኣየ ዝቐነየ እዚ ዘስደምም ብጣዕሚ ድማ ዘይንቡር ዝኾነ ነገር መግለፂ መሰንበዲ ኮይኑ እውን እዩ ተረኺቡ ዘሎ ናይ ሃይማኖት ኣቦታት እውን ምዚ ኣተሓይዞም ምዚ ጉዳይ እዚ ብዙሕ ነገር ኣብ መግለፂኦም ሂቦም ኣለዉ ማለት እዩ መግለፂ ብፍላይ እዚ ዘይንቡር ወይ ድማ ምስቲ ግዜ ምስቲ በዝሒ ሓጢኣትና እውን ከም ዝኾነ እዩ እንዳተናገሩ ዝርከቡ እዚ ምስቲ ዘሎ ናይ ግዜ ድማ ጸሎት ክንገብር ይግባእ እንዳበሉ እዮም ዝርከቡ ነዚ ዝመስል ሓበሬታ እውን ንሎሚ ሒዘልኩም ቀሪበ ነይረ ብኻሊእ ሓድሽን እዋናውን ዝኾነ ሓበሬታ እስካብ ንራኸብ ሰሰናይ ጠጥዑሙና ኢኹም ክኾነልኩም እንዳተመነኹ ሰላም ተሓንቀኒቶ